راديو إيرنا ناصا دمص إرتراويان علتاو زينا مبل 15 زور رواندا بريزيدنت تهاجر بول كاغامي أبسترخبلو تمال سنبت 26 لكاتيت 2023 بعوت إرتراو تقداماي إيطالياويت برو كونتيننتال تيم جرين بروجكت باردياني CSF فيزاني هينوك مولوبرهان تفتيمو أبزناي تمال 75.3 كيلومتر رحقات شفنا مزازم مدرخ هينوك نتالبيس وازاتو بجاماليا أبرس معك أبو نايز علت عواتبو مخانون درب قاما أسيرو ኤርትራው ተቀዳዳማይ ጀርመናዊት ኮንቲኔንታል ክለብ ባይክ ኤድ ዳዊት የማነ በወገኑ ውድድር ክዛዘም ሂደት ኪሎሜትራት ምስተረፎ ሓያል መጥቃዕቲ ብምግባር ነዊሕ ተፈንቲቱ ናብ ዓወት ተገምጊሙ እኳ እንተነበረ ንበዓል ሄኖክ ዝሓዘት ጉጅለ ኣብ ኣጋሚ ፈጸምታ ስለ ዘርከበቶ ሻድሻይ ደረጃ ሒዙ ወፂኡ ሄኖክ ቅድሚ 2 ሰሙን ኣብ ርእሰ ከተማ ጋና ኣክራ ኣብ ዝተገብረ ውድድር ኣፍሪቃውን ንኻልኣይ ዓመት ኣከታቲሉ ጎብለል ኣፍሪቃ ከም ዝኾነ ይዝከር ሰበስልጣን ክልል ትግራይ ሓድሽ ግዜያዊ መንግስቲ ንምቋም ምድላዋት ወዲኦም ከም ዘለው ማዕከን ዜና ዘሪፖርተር ካብቲ ሃገር ሓቢሩ እቲ ዝቐውም ናይ መሰጋገሪ መንግስቲ ኣባላት ህወሓት ኣብ ስልጣን ዘሎ ብልጽግና ፓርቲን ተቃወምቲ ውድባት ትግራይን ዘጠቃለለ ምዃኑ እቲ ማዕከን ዜና ብተወሳኺ ኣመልኪቱ ሰበስልጣን ክልል ኣብ ዝሃቦ መግለጺ ቦገና ዘዳለናዮ እማመ ወዲና ናብ ፌደራል መንግስቲ ኣመሓላሊፍና ኣሎና እንተኾነ ግና ምላሽ አይረኸብናን በመባል በኩሎም ወገናት ተወከለ ሙቃም ግዚያው መንግስቲ አካል ስምዕ ሰላም ፕሪቶሪያ መንባሮ አዝኻኺሮም አባል ፈጻሚት ሽማግለ ህወሓት አቶ ጌታቸው ረዳ ቦገኑ ፌደራላዊ መንግስቲ ከይተሳምዐ ወላ ሓንቲ ክግበር አይከኣልኒ በመባል ኣብ ተቀሪቡ ዘሎ እማመ ክዛተዩ ተዳልዮም ከም ዘለው ሓቢሮ ምስቲ ጉዳይ ቅርበት ዘለዎም ፖለቲከኛታት ሃገር ኣብ ዝህቦ ዘለው ርእይቶ ህወሓት ናይ ክልላዊ መንግስቲ ፕሬዚደንትነት ክርከብ ምክትሉ ግና ካብ ሰልፊ ብልጽግና ወይ ተቃወምቲ ውድባት ትግራይ ክኸውን ንኽትዕ ከቅርቦ ምዃኖም ይእምቱ ህወሓት በይናዊ ውሳኔ ወስዳሎ ብምባል ድሮዚ ዒጋበቶም ዘስምዑ ዘለው ተቃወምቲ ውድባት ትግራይ ኣብ መስርሕ ምምስራት ግዜያዊ መንግስቲ እውን ተነፂሎም ከም ዘለው ይገልጹ ኣብዚ ፌደራላዊ መንግስትን ሓይልታት ትግራይን ክዛተይሉ ትጽቢት ዝግበረሉ ኣኼባ ከባቢታት ወልቃይት ሓደ ካብ ነጥብታት መዛተይ ክኸውን ከም ዝኽእል ኣመታት ኣሎ እዚ ከምዚ ኢሉ እንከሎ ወከልቲ ህዝቢ ናብ ባይቶ ተጸምቢሮም ስሩዕ ስርሖም ንምጅማር ባይቶ ወከልቲ ህዝቢ ኢትዮጵያ ንህወሓት ካብ መዝገብ ሽበራ ከውፅእ ድምፂ ናይ ምሃብ ውሳኔ ከም መሓላልፍ ትጽቢት ይግበረሉ ሕብረት ኣፍሪቃ ፕሬዚደንት ቱኒዝያ ንዝሃቦ ዓሌታዊ ጽልኢ ዘለዓዕል መደረ ኮኒኑ እቲ ዕብረት ብ25 ለካቲት ኣብ ዘውፅኦ መግለጺ ፕሬዚደንት ቱኒዝያ ቀይስ ሰይድ ኣብቲ ሃገር ንዝርከቡ ጸለምቲ ኣፍሪቃውያን ዓሌትና ክብርዙ ዝመፁ ብምባል ብዝሃቦ መደረ ቁጥዐ ከም ዝተሰምዖን ይቕሬታ ክሓተሉን ገሊጹ እቲ ፕሬዚደንት ናይ መንበር ፍቓድ ዘይብሎም ጸለምቲ ኣፍሪቃውያን ካብ ቱኒዝያ ክስጎጉ ትእዛዝ ኣመሓላሊፉ እዩ ብመደረ ናይቲ ፕሬዚደንት ዝተቆጥዑ ዜጋታት ሃገር ሰላማዊ ሰልፍታት ክጽውዑ ቀንዮም እዮም ተጣበቅቲ መሰላት ሃገር ቦገኖም ኣብ ሃገራት ኤውሮጳ ኣብ እዋን ፕሬዚደንታዊ ምርጫ ዝካየድ ናይ መደናገሪ መደረታት ፕሬዚደንት ሰይድ ክትቀመሉ ምፍታኑ ከም ዝውሃዮም ህዝቢ ሃገር ከዓ ብሓባር ክቃወሞን ፀውዖም ኣለው ሕብረት ኣፍሪቃ መግለጺኡ ዓሌትነት ምውጋድ ሓደ ካብ መሰረታዊ ዕላማታቱ ምዃኑ ብምዝኻር ኣባል ሃገራት ንዝኾነ ኣፍሪቃዊ ብሓደ ዓይኒ ናይ ምርኣይ ግዴታ ከም ዘለዎን ስደተኛ ከዓ ካብ ዝኾነት ሃገር ይምፃእ ናይ ገዛእ ርእሱ ሰብኣዊ ክብሪ ከም ዘለዎን ፕሬዚደንት ቀይስ ሰይድ ክግንዘብ ይግባእ ኢሉ ቱኒዝያ ጸሊም ኣፍሪቃዊ መወቆል ዘለዎም ልዕሊ 21,000 ዜጋታት ኣለዋ ዝኸበርኩም ሰማዕትና ዜና ኣብ ተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን